ኣብ ሃገረ ግብጽ መብጽሕ ዘካይድ ዘሎ ብሓላፊ ቆጠባዊ ጉዳያት ህግደፍ ሓጎስ ገብረ ህይወት ዝምራሕ ጉጅለ ልኡኽ ኤርትራ ብዝተፈላለዩ መራሕቲ እቲ ሃገር ብምርኻብ ይዘራረብ ኣሎ። ኣብቲ ምስ ሚኒስተር ጉዳያት ወጻኢ ግብጺ በድር ዓብደልዓጥ ዝተኻየደ ርክብ እታ ዓረባዊት ሃገር ንኤርትራ ዘለዋ ደገፍ ደጊማ ኣረጋጊጻላ። ብወገን ግብጺ ዝወጽእ ሓድሽ ዜና ከም ዘነጽሮ ክልቲአን ሃገራት እስትራቴጂካዊ ዝምድና ኣለወን ክብል እቲ ግብጻዊ ሚኒስተር ከም ዝተዛረበ ይጠቅስ። ግብጺ ንሉላውነት ሓድነትን ጸጥታ ግዝኣታዊ መሬትን ኤርትራ ሙሉእ ደገፍ ከም ዘለዋ እውን እቲ ሚኒስተር ወጻኢ ጉዳያት ከም ዘስመረሉ ብሚኒስትሪ ወፍርን ንግድን ወጻኢ ግብጺ ዝወጸ መግለጺ ሓቢሩሎ። ኣብ መንጎ ኤርትራን ኢትዮጵያን ብሰንኪ ጉዳይ ናይቲ ኢትዮጵያ ብቐጻሊ ተልዕሎ ዘላ መሰል ዋንነት ኣፍ ደገ ባሕርን ወደብን ወጥረት ሰፊኑሉ ኣብ ዘሎ እዋን እያ ግብጺ ነዚ ናይ ደገፍ መግለጺ ትህብ ዘላ። ቀዳማይ ሚኒስተር ኢትዮጵያ አብይ አሕመድ፣ ፊልድ ማርሻል ብርሃኑ ጁላን፣ ፕሬዝዳንት ኢትዮጵያ ታዬ አጽቀሥላሰን ዝርከብዎም ሲቪላውያንን ወተሃደራውያንን መራሕቲ ኢትዮጵያ ኤርትራ ብ1991 ከምኡ ድማ 93 ሓርነታን ናጽነታን ኣብ ዝኣወጀትሉ ኣብ ልዕሊ ሃገሮም ጥልመት ከም ዝፈጸመት እዮም ክኸሱ ጸኒሖም። ኣብቲ ኤርትራ ድሕሪ ረፍረንደም ብኢትዮጵያን ካልኦት ሃገራትን ኣፍልጦ ዝረኸበትሉ ገለ ኢትዮጵያውያን ኣብዚ እዋን ይህ ወደግ እንተወሓደ ንወደብ ዓሰብ ንምውናን ክከራኸር ይኽእል ነይሩ ብምባል እዮም ዝምጉቱ ዘለዉ። ኤርትራ ግን ነዚ ኣብዚ ዝሓለፈ 3 ዓመታት ብወገን ኢትዮጵያ ዝቃላሕ ዘሎ ጠለባት ኣፍ ደገ ባሕሪ ኣዋጅ ኩናት ብምባል እያ ክትነቕፎ ጸኒሓ። ካብ ኣምባሳደራት ናብ ፈጸምቲ ጉዳያት ዝወረደ ዲፕሎማስያዊ ዝምድና ክልቲአን ሃገራት ሙሉእ ብምሉእ እኳ እንተዘይተበትከ ኣብ መንጎ ክልቲአን ሃገራት ዳግማይ ደማዊ ኩናት ከይውላዕ ዓብ ስግኣት ይፈጢሩ ዘሎ። ግብጽን ኢትዮጵያን ብሰንኪ ህንጸት ዓብይ ገድብ ሕዳሴ ኢትዮጵያ ንነዊሕ ዓመታት ኣብ ምሰሓብ ከም ጸንሓ ይፍለጥ። ዝሓለፈ ሰሙን ነቲ ኣብ ቀርኒ ኣፍሪቃ ዘምዕብል ዘሎ ዘይጸጥታዊ ምርግጋእ ንምህዳእ ፍሉይ ወኪል ቻይና ሁ ቻንጉቹን ናብ ኤርትራን ኢትዮጵያን ምብጻሕ ገይሩ እዩ። ግብጽን ኤርትራን ብጀካ ብዛዕባ ፖለቲካዊ ጉዳያትን ብዛዕባ ቆጠባት ዝምልከት ዘተኣካይደን ምህላውን ተገሊጹ። እቲ ንሚኒስተር ንግዲ ኤርትራ ነስረዲን ሳልሕ ዘጠቓለለ ልኡኽ ኤርትራ ምስ ሚኒስተር ወፍርን ንግድን ውብጺ ዶክተር መሐመድ ፈሪድ ሳልሕ ብዛዕባ ቆጠባዊ ጉዳያት ከም ዝተዘራረበ ተሓቢሩ። ኣህጉራዊ ስምምዕ ናጻ ዕዳጋ ኣፍሪቃ ንፍርያት ግብጺ ናብ ዕዳጋ ኤርትራ ክሸይጥ ዕድል ዝኸፍት ይክብል ድማ እቲ መግለጺ ጽሒፉሎ። እንተኾነ ኤርትራ እቲ እንኮ ነቲ ስምምዕ ናይቲ ናጻ ዕዳጋ ዘይፈረመት ኣፍሪቃዊት ሃገር ምዃና ይፍለጥ። ግብጽን ኤርትራን ኣብ ዝሓለፈ ሓያሎ ዓመታት መንጎ ክልቲአን ሃገራት ወፍሪ ትሕተ ቅርጺ ንግድን ቆጠባዊ ምትሕግጋዝን ከደንፍዓ ዘለወን ድሌታት ክገልጻ እኳ እንተጸንሓ ዳጊት ካብ ርክባትን ካብ ዝልሙድ ዲፕሎማስያዊ ብህሎታትን ዝሓልፍ ዕቱብ ገስጋስ ከም ዘይገበራ ይሕበር። ኩናት ሱዳን 30 ዓመት ተዛዚሙ ናብ 40 ዓመት ኣብ ዝሰጋገረሉ ዘሎ እዋን እቲ ሃገር ብሰንኪ ዝካየድ ዘሎ ዘስካሕክሕ ግፍዕታት ዝመልኦ ኩናት ኣብ ኣፍ ደገ ሙሉእ ምፍራስ ከም እትርከብ ውድብ ሕቡራት ሃገራት ኣጠንቂቑ። ብ15 ሚያዝያ 2023 ማለት ልክዕ ከም ሎሚ ኣብ ካርቱም ዝተወልዐ ግጭት ሱዳን ናብ መላእ ሃገር ልሒሙ ደማዊ ኩናት ኮይኑ ይቕጽል እዩ ዘሎ። እቲ ኣብ መንጎ ሰራዊት ሱዳንን ሓይልታት ቁልጡፍ ደገፍን ዝካየድ ዘሎ ውግእ ሱዳን ካብቲ እሕዲራትሉ ዝነበረት ተስፋ ዲሞክራስያዊ ምስጋር አንዳልሂጹ ናብ ዝኸፍአ ሰብኣዊ ቅልውላው ሸሚምዋ እዩ ዝርከብ። ኦት ልኡኻት መርመራ ጭብጥታት ናይ ውድብ ሕቡራት ሃገራት ከምኡ ድማ ናይ ሕብረት ኣፍሪቃ ብ13 ሚያዝያ 2026 ብሓባር ኣብ ዘውፅዎ መግለጺ እቲ ኩናት ናብ ዝለዓለ ደረጃ ሰብኣዊ ጥሕሰትን ዓሌታዊ ጽንተትን ዓሪጉ ምህላው ገሊጾም። እቲ ናይ 3 ዓመት ኩናት ነቲ ሃገር ኣብ ክልተ ዝመቐላ ኮይኑ ክልቲኦም ሓይልታት እቲ ሓደ ነቲ ካልእ ሙሉእ ብምሉእ ዘየሰነፈሉ ደረጃ በጺሖም ይርከቡ። እዚ ድማ ነቲ ሃገር ንነዊሕ እዋን ተመቒላ ክትጸንሕ ከገድዳ ይኽእል እዩ ተባሂሉሎ። ሰብኣዊ ጉዳያት ሱዳን እተዋሃድ ደኒስ ብራውን ንኩነታት ሱዳን ካብቲ ዝተረስዐ ቅልውላው ዝብል ልሙድ ኮይኑ ዝጸንሐ መጸውዒ ወፂኣ እዚ ዝተሓድገ ቅልውላው ክትብል ንማሕበረሰብ ዓለም ወቒሳ። ብራውን ኣብ ከተማ ኣልፋሽር ጥራይ ዘጋጠመ ህልቂት ብምጥቃስ ብመሰረት ዘረጋገጽናዮ ሓበሬታ ኣብ ውሽጢ 3 መዓልታት ጥራይ 6,000 ሰባት ተቐቲሎም ኣለዉ። እቲ ሓቀኛ ቁጽሪ ግና ካብዚ ንላዕሊ ክኸውን ይኽእል እዩ ክትብል ስግኣታ ገሊጻ። መጽናዕቲ መርማሪ ጭብጥታት ውድብ ሕቡራት ሃገራት ዕጡቓት ሓይልታት ቁልጡፍ ደገፍ ኣብ ጥቅምቲ 2025 ንከተማ ኣልፋሽር ኣብ ዝተቆጻጸሩሉ እዋን እቲ ኣብ ልዕሊ ዓሌት ዛጋዋን ፋርን ዝተፈጸመ ግፍዒ ሓደ ብሄር ንምጽናት ዝዓለመ ምዃኑ ዘርእዩ ኩሎም ረቑሒታት ዘማልአ ክብል ኣመልኪቱ
بتوسخي أبت تصبصب ጥሜት መሳርሒ ኩናት ኮይኑ ከም ዘለውን ተሓቢሩሎ ልዕሊ 12.6 ሚልዮን ሱዳናውያን ድማ ካብ መረበቶም ከም ዝተመዛበሉ ገሊጹ ካብዚኦም ቶም 8.6 ሚልዮን ኣብ ውሽጢ ሃገር ክመዛበሉ እንከለዉ ልዕሊ 4 ሚልዮን ድማ ናብ ጎረባብቲ ሃገራት እዮም ክስደዱ ተገዲዶም መርመርቲ ጭብጥታት ውድብ ሕብራት ሃገራት ኣብ ዘውፅዎ ጸብጻብ ክልቲኦም ተናሓናሓቲ ወገናት ማለት ሰራዊት ሱዳንን ሓይልታት ቁልጥፍ ደገፍን ገበናት ኩናት ከም ዝፈጸሙ ገሊጾም ኣለዉ بريزيدنت ጊዜያዊ ምሕዳር ክልል ትግራይ ጀነራል ታደሰ ወረደ ዘመነ ስልጣኑ በቀዳማይ ሚኒስትር ኢትዮጵያ አብይ አሕመድ ቅድሚ ምንውሑ መራሕቲ ሕወሓት ስልጣን ከይተቀበል ኢሎሞ ከም ዝነበሩን ግን ንሱ ከም ዝተቀበሎን ገሊጹ እቲ ዝተናውሐ ስልጣን ፕሬዝደንትነት ብገለ ምኽንያት ከካትዕ ዝቐነየ ኮይኑ ሕወሓት ኣብቲ መስርሕ ከም ዘይተሳተፈን ከምኡውን መንግስቲ ፌደራል ንብሕቱ ከም ዝወሰነን ብምንቃፍ ነቲ ውሳነ ከም ዘይቅበሎ ምግላጹ ዝዝከር እዩ ከምኡ ድማ ስልጣን እቲ ፕሬዝደንት ዝተናውሐሉ ኣገባብ ጉልጽነት ዝጎደሎ ኮይኑ እቲ ጠቕሰ ሕግታት ኣብ እዋን ኩናት ትግራይ ማለት ቅድሚ ምፍራም ውዕል ፕሪቶሪያ ዝወፀ ይነሪ ዝብል ፕሬዝደንት ጊዜያዊ ምሕዳር ክልል ትግራይ ሌተናንት ጀነራል ታደሰ ወረደ ኣብ ተተማለ ድሕሪ ቀትሪ ንማዕከናት ትግራይ ሂብዎ ዘሎ መግለጺ እቲ ዝተሰርሐ ሓቂ ክዕበጥ ከም ዘይክእልን እቶም ኣብቲ ጸብጻብ ዝቐረቡ ምስልታት እውን ናይ ቀረባ ግዜ ምስልታት ምዃኖም ብምግላጽ ነቶም ዘለዉ ጸገማት ክጽብጽቡ ብዘይምኽኣሎም ግን ነቶም ሜድያታት ክፍተት ምዃኑ ጠቒሱ እቲ ፕሬዝደንት ብዝተገብረ ክልከላ ባጀት መድሃኒት ነዳዲ ይኹን መሰረታዊ ነገራት ትግራይ ኢዳን እግራን ኣጣሚራ ኮፍ ከም ዘይበለት ዘመላኽተ ኮይኑ እንተኾነ እቲ ክልል ካብ ስራሕ ከም ዘይበኾረ ኣመልኪቱ ብዛዕባ ምንዋሕ ስልጣን እቲ ፕሬዝደንት ዝምልከት ድማ ቅድሚ 2 ወርሒ ኣቢሉ ንመራሕቲ ሕወሓት ምድላዋት ክግበር ክሓትት ከም ጸንሐን ናብ ኣዲስ ኣበባ ዝገሸ ግና ንስልጣን ዘይኮነ ጸብጻብ ንምቕራብ ምንባሩ ተዛሪቡ ቀዳማይ ሚኒስትር አብይ አሕመድ ግን ጸብጻብ ኣብ ዝቐረበሉ መዓልታት ስልጣን እቲ ፕሬዝደንትነት ከም ዘናውሐ ይዝከር መሰረት ውዕል ፕሪቶሪያ ሕወሓትን ፌደራል መንግስትን ሓበራዊ ጊዜያዊ ምሕዳር ከቆሙ ዝጠልብ ኮይኑ ስልጣን እቲ ዝተሸመ ፕሬዝደንት ንምንዋሕ ናይ ክልቲኦም ኣካላት ተሳትፎ ከም ዘድሊ ዝገልጽ ነገር የለን እቲ ፕሬዝደንት ብሕወሓት ዝቐረበ ሰብ ይኹን ሓሳብ ዘየለብ ምዃኑን ንስኻ ስልጣን ከይትቕበል ዝብል ሓውስ ትእዛዝ ጥራሕ ምንባሩን እውን ተዛሪቡ ፕሬዝደንት ጀነራል ታደሰ ወረደ ስልጣን ኣይቅበልን ምባል መሰልዩ ንስኻ እውን ከይትቕበሎ ዝብል ግን ኣገባብ ከም ዘይኮነን ምዝብ ዝተኣሳሰር ንዝመጽእ ድፍኢት ኣብ ትግራይ ኮይኑ ከም ዝቃለሶ ገሊጹሎ ደቅኹም ብቐሊሉ መባእታ ቋንቋ ትግርኛ ኣብ ቴሌፎኖም ወይ ታብሌቶም ክመሃሩ እትኽእሎም ሓዳሽ ናይ ትግርኛ ኣፕሊኬሽን ከም ዘላ ትፈልጡ ዶ? እወ እዛ ኣፕሊኬሽን መሰረት ትግርኛ እያ ትበሃል ኣብ ኣንድሮይድ ቴሌፎናት ካብ ፕሌይ ስቶር ክተውርድዋ ትኽእሉ ኢኹም ኣብዛ ኣፕሊኬሽን ደቅኹም ፊደላት ትግርኛ ምስ ድምፅን ኣብነት ቃልን ኣናባባ ሰዓት በትግርኛ ልዕሊ 200 ዝተፈላለየ ነገራት ዘጠቓለለ ቃላት ኣናባባ ቁጽርታት በትግርኛ እንዳኣዘናግዐ ፊደላትን ቁጽርታትን ትግርኛ ዝምህሮም ልዕሊ 6 ጌማት ወይ ጸወታታት ከምኡን ደረጃ ብቕዓቶም ዝፍትን ዝተፈላለየ ዓይነት ፈተነታት ኣብ ነፍሲ ወከፍ ክፋል ዘለዋያ محبري نايزا ابليكيشن دما دقهم بنايزا لو عاد قوانقوا كردوا مأنتي بتشعات قوانقواتات زتترجميو ازي ترايون ايكونان ورحوي حدش مدبات زوسخا بمخوانو أوريتكم برتعواجا حنساب مسكفتكما كل مدبات بحنساب زخفت كوينو حدش مدب دما بناتقا كترخبو يخم ادخلو مو انتاي تصبي لهم دقهم مباتا قوانقوا تغرينيا تمهر ابليكيشن بلاي ستور مسرت تغرينيا لكم أوريتكم تتقمو نحجز تدالو الزيناتات ازينيرو بكالك ساب نرغب سلام نعخم